ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ሰሙናዊ ትሕዝቶ መደብ ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ብዓበይቲ ክለባት ኩዕሶ እግሪ ዓለምና ክህደን ዝቐነየ ኤርትራዊ ሽወደናዊ ተጻዋታይ ኩዕሶ እግሪ ኣሌክሳንደር ኢሳቅ ምስ ጀርመናዊት ክለብ ቦሩስያ ዶርትሙንድ ተጸንቢሩ። ዶርትሙንድ ነዚ ወዲ 17 ዓመት ኣጥቃዒ 10 ሚልዮን ኤሮ ከፊላ እያ ክትውንኖ ክኢላ። ኣሌክሳንደር ካብ ሪያል ማድሪድ ዓብዪ ጠለብ እኳ ኣቕሪቡሉ እንተነበረ፣ እንተኾነ ግን ነቲ ጠለብ ብምንጻግ ክሳብ 2022 ምስታ ጀርመናዊት ክለብ ክጸንሕ ተሰማሚዑ ኣሎ። ገና ወዲ 16 ዓመት እንከሎ ኣብ ሽወደናዊት ናይ ቀዳማይ ዲቪዥን ጋንታ AIK ክስለፍ ዝጀመረ ኣሌክሳንደር ሓደ ካብቶም ልዑል ግምት ተዋሂብዎም ዘለዉ ኣጥቃዕቲ እዩ። ወኪል ማለት ኤጀንት ናይ ኣሌክሳንደር ወኪል ሉካ ሞድሪች እውን ስለ ዝኾነ፣ ሪያል ማድሪድ ነዚ ዝምድና እዚ ተጠቒማ ነቲ ተጻዋታይ ኣብ ሓጺር ግዜ ንምግዛእ ሓያል ጻዕሪ ኣካይዳ እያ። ዳይሬክተር ስፖርት ቦሩስያ ዶርትሙንድ ማይክል ዞርክ ኣብ ዝሃቦ መግለጺ፣ ኣሌክሳንደር ልዑል ብቕዓት ዘለዎን ብሩህ መጻኢ ዝውንንን ኣጥቃዒ እዩ። ከምኡ ስለ ዝኾነ እየን ብዙሓት ዓበይቲ ክለባት ክሃድንኦ ጸኒሐን። ዶርትሙንድ ከም ክለብ ድማ ነዚ ተጻዋታይ እዚ ክትውንን ምኽኣላ ዓቢ ዕግበት ዝፈጥር እዩ ኢሉ። ዕድመ ኣሌክሳንደር ትሕቲ 18 ብምዃኑ ውዕሉ ፈለማ ብፊፋ ተቐባልነት ክረክብ ኣለዎ። ዶርትሙንድ ድማ እቲ መስርሕ ኣብ ዝሓጸረ መዓልታት ክውዳእ ትጽቢት ገይራ ኣላ። ኣሌክሳንደር ኣብዚ ዓመት እዚ ኣብ 29 ግጥማት ጋንትኡ 13 ሸቶታት ዘመዝገበ ክኸውን እንከሎ፣ ቅድሚ ሰሙናት ዝነኣሰ ኣመዝጋቢ ሸቶ ሃገራዊት ጋንትኡ ክኸውን ከም ዝኸኣለ ይዝከር። ኣብ ሕቡራት ኢማራት ዓረብ ምስ ዝመደበራ ክለብ ሳርጃ ክስለፍ ዝጸንሐ ኤርትራዊ ተቐዳዳማይ ብሽክለታ ኤልያስ ኣፈወርቂ ናብ ቦሊቪያዊት ክለብ ስፖርት ሻክሰስ ኣብዚ ሳልስቲ እዚ ተጸንቢሩ። ዝሓለፈ ወርሒ መበል 24 ዓመተ ልደቱ ዘብዓለ ኤልያስ፣ እታ ቦሊቪያዊት ጋንታ ካብ ወርሒ ግንቦት ኣትሒዛ ኣብ ራዳራ ከም ዘእተወቶን ካብ ክለብ ሳርጃ ኣብ ዝወጻሉ ድማ ተቐላጢፋ ኣብ ሕፎኣ ከተእትዎ ከም ዝኸኣለትን ብመንገዲ ትዊተር ትገልጽ። ብኣህጉራዊ ማሕበር ቅድድም ብሽክለታ ዓለም ማለት UCI ናይ ኮንቲነንታል ደረጃ ዘለዋን ኣብ 2012 ዝተመስረተትን ክለብ ስፖርት ቫክሰስ ኣብዚ ዓመት እዚ ኣብ ዙር ቻይና፣ ዙር ሞሮኮ፣ ዙር ሃንጋርን ካልኦት ናይ ክላሲክ ውድድራትን ከተካይድ መዲባ ከም ዘላ ይግለጽ። ኤልያስ ኣብ ዝሓለፈ ዓመት ምስ ክለብ ሳርጃ ካብ ዘካየዶም ውድድራት ኣብ ዙር ቱኒዝያ ኣንጸባራቒ ብቕዓት ምርኣዩ ይዝከር። ንሱ ብዘይካ እቲ ብውህሉል ግዜ ሻድሻይ ደረጃ ዝሓዘሉ፣ ንወዲ ክለቡ ኣልጀርያዊ ዓብዱራሕማን መንሱር ንምዕዋት ዘርኣዮ ዝነኣድ ጸወታ ኣብ እዋኑ ኣቓልቦ ኣፍቀርቲ ቅድድም ብሽክለታ ክስሕብ ክኢሉ እዩ። ኣብዚ እዋን እዚ ኤልያስ UCI ኣብ ዘርግሖ ደረጃ መበል 420 ተርታ ሒዙ ከም ዝርከብ ፕሮ ሳይክሊንግ ስታት ትገልጽ። ዛጊት ብዝረኸብናዮ ሓበሬታ፣ ክለብ ስታርት ቫክስስ ኣብ ቤልጅም ዝመደበራ ኮይና፣ 11 ኣባላት ድማ ኣለውዋ። ብዘይካ ቤልጅማዊ ማቲያስ ቫን ኣከን፣ እቶም ዝተረፉ 10 ተቐዳደምታ ካብ ሃገራት ላቲን ኣሜሪካ ዝተዋጽኡ እዮም። ፌደሬሽን ኩዕሶ መርበብ ኤርትራ ኣብ ዞባታት ናብ ዝቖሞ ማእከል መሰልጠኒ ማእከላት ተካእቲ ተጻወትቲ ኩዕሶ መርበብ ካብ 12 ክሳብ 14 ጥሪ 2017 ዑደት ብምክያድ ንኹሉ መዳያዊ ምዕባለታት እቲ ማእከላት ገምጊሞም። ዕላማ እቲ ኣብ ዞባታት ደቡብ፣ ዓንሰባን ጋሽ ባርካን ኣብ ዝርከቡ ማእከላት ንምብጻሕ ዝተኻየደ ዑደት፣ ሰልጠንቲ ህጻናት ኣብቲ ሓደ ዓመት ኣቑጺሩ ዘሎ ናይ ስልጠና ግዜ ኣጥርዮሞ ዘለዉ ቴክኒካዊ ብስለትን ኣካላዊ ብቕዓትን ንምፍታሽ፣ ከምኡውን ካብ ዓለማዊ ማሕበር ኩዕሶ መርበብ፣ ኮሚሽን ባህልን ስፖርትን መሻርኽቲ ኣካላትን ንዝግበረሎም ዘሎ ፋይናንሳውን ማተርያላውን ሓገዛት ንምግምጋም እዩ። ኣብቲ ዑደት ብዘይካ እዚ ሰልጠንቲ ምስ ኣለይቶምን ኣወሃሃድቲ መደብን ዘለዎም ዝምድና በቲ ሓደ፣ ወለድን ሰልጠንቲ ተምሃሮን ነቲ ተረኺቡ ዘሎ ናይ ስልጠና ዕድላት ምስ ኣካዳሚያዊ ትምህርቶም ብዝሳነ ዝቕጽለሉ ምቹእ ባይታ ክጣጣሕ ድማ በቲ ካልእ ወገን ዕዉት ውህደት ከም ዘሎ ክግምገም ከም ዝተኻእለ ኣብቲ ሃገራዊ ፌደሬሽን ኣወሃሃዲት መደብ ኢንስትራክተር ሄኖክ ዮሃንስ ኣብ ዝሃቦ ሓበሬታ ገሊጾም። ፕረዚደንት ፌደሬሽን ኩዕሶ መርበብ ኤርትራ ኮሎኔል ደሳለ ቃሌ ብወገኑ፣ እቲ ዝካየድ ዘሎ መደብ ውጽኢታዊ ምህላዉ፣ ኤርትራ ድማ ካብተን 12 ነቲ ብደረጃ ኣፍሪቃ ዝተዋህበ ናይ ስልጠና ዕድላት ብግቡእ ዝጥቀማሉ ዘለዋ ሃገራት ኣብ ባይታ ብግቡእ ትሰርሓሉ ምህላዋ ብምምልካት፣ እቲ ሃገራዊ ፌደሬሽን ንዘሎ ምዕባለታትን ሕጽረታትን ንምፍታሕ ቀጻሊ ዕቱብ ምክትታል ከም ዘካይድ ሓቢሮም። ፌደሬሽን ኩዕሶ መርበብ ኤርትራ ኣብቲ ኣጋጣሚ ናይቲ ዑደት ነተን ማእከላት ስልጠና ዘገልግላ 72 ኳዕሳሱ ነተን ማእከላት ከበርክት እንከሎ፣ ኣብ ዝመጽእ ቀረባ መዓልታት ድማ ንጥፈታት መሰልጠኒ ዞባ ማእከል ንምግምጋም ተመሳሳሊ ዑደት ክካየድ መደብ ከም ዘሎ እቲ ፌደሬሽን ወሲኹ ገሊጹ። ግጥማት ዋንጫ ሃገራት ኣፍሪቃ 2017 ተሳተፍቲ ጋንታታት ብዘካይድኦ ዘለዋ ሳልሳይ ናይ መወዳእታን ናይ ዙርያ ጸወታታት ኣብ ምቕጻል ይርከብ። ካብ ኣባላት ቀዳማይ ምድብ ኣእንጋዲት ሃገረ ጋቦን ኣቐዲማ ኣብ ዘካየደቶ ክልተ ናይ ዙርያ ጸወታታት ማዕረ ተፈላልያ ብምንባራ ክልተ ነጥቢ ጥራይ ኣዋህሊላ ናብ ናይ መወዳእታ ናይ ምድብ ግጥማ ኣንጻር ካሜሩን ኣካይዳ። ናይዘን ክልተ ጋንታት ግጥም ድማ ኣብ ሜዳ ዲኣንጎጀ ተሰላሲሉ። ኣብዚ ብዘይ ሸቶ ባዶ ባዶ ዝተዛዘመ ጸወታ ኣእንጋዲት ናይዚ ውድድር እዚ ጋቦን ክልተ ዓበይቲ ፈተነታት ረኺባ እኳ እንተነበረት ንኽልቲኤን ግን ከተመዝግበን ኣይከኣለትን። ብተመሳሳሊ ኣብዚ ግጥም ከይተዛነየት ንጸወታ እተካይድ ዝነበረት ብሁጎ ብሩስ እትስልጥን ካሜሮን ብመንገዲ ሮበርት ታምብ፣ ሚኬል ንጋዲዩ ጋዱጅን ኣዶልፈ ተይኩን ፈተነታት ኣካይዳ እያ። ሓላው ውልዳት ጋቦን ዴደር ኦቮኖ ኣድሒንወን እዩ። ጋቦን ካብ ዘካየደቶ ሰለስተ ጸወታታት ሰለስተ ነጥቢ ክትእክብ እንከላ፣ ኣቐዲማ ኣብ ሓንቲ ጸወታ ተዓዊታ፣ ኣብ ሓንቲ ድማ ማዕረ ተፈላልያ ዝነበረት ካሜሩን ድማ ሓሙሽተ ነጥቢ ኣዋህሊላ ንናይ ዙርያ ጸወታታታ ዛዚማቶ። ካልኦት ኣባላት ናይዚ ምድብ እዚ ዝኾና ጊኒ ቢሳውን ቡርኪና ፋሶን እየን። ቡርኪና ፋሶ ኣብ ክልተ ግጥማት ኣብ ማዕረ ብምፍላይ ክልተ ነጥቢ፣ ጊኒ ቢሳው ድማ ኣብ ሓንቲ ማዕረ ኣብ ሓንቲ ድማ ስዕረት ብምቕማስ ሓንቲ ነጥቢ ጥራይ ብምህላል እያ ነዚ ግጥም እዚ ኣትየንኦ። ኣብዚ ክልተ ሸቶታት ዝተረኣየሉ ግጥም ናይዘን ክልተ ጋንታት ድማ ቡርኪና ፋሶ ቅድምን ድሕርን ዕረፍቲ ብዝረኸበተን ሸቶታት ኣቢላ 2 ብ0 ተዓዊታ። ቡርኪና ፋሶ ነተን ሸቶታት ሪዶንሶ ሲልቫ ናብ ገዛእ ልዳቱ ካብ ዘመዝገባን ካብ በርትራንድ ትራኦረን እያ ረኺባተን። ብሓፈሻ ክረአ እንከሎ ቡርኪና ፋሶ ካብ ዘካየደቶ ሰለስተ ግጥማት ኣብ ሓንቲ ዓወት ኣመዝጊባ፣ ክልተ ድማ ማዕረ ውጽኢት ብውህሉል ሓሙሽተ ነጥቢ ካብ ምድባ ቀዳመይቲ ብምዃን ናብ ዝቕጽል ናይ ርብዒ ፍጻመ ግጥማት ሓሊፋ። ካሜሩን ካብ ዘካየደቶ ሰለስተ ግጥማት ድማ ኣብ ክልተ ዓወት ከተመዝግብ እንከላ፣ ኣብ ሓንቲ ድማ ማዕረ ክትፈላለ ብምኽኣላ ብሓንቲ ጸብለልታ ሸቶ ተበሊጻ ብሓሙሽተ ነጥቢ ኣብ ካልኣይ ደረጃ ተሰሪዓ። ካብዚ ቀዳማይ ምድብ እዚ ካሜሩንን ቡርኪና ፋሶን ናብ ዝቕጽል ዙርያ ዝሓለፋ ጋንታታት ኮይነን ኣለዋ። ኣባላት ካልኣይ ምድብ ኣብ ዘካየዱ ጸወታታት እቲ ዝዓበየ ግጥም ኣብ መንጎ ሴኔጋልን ኣልጀርያን ዝነበረ ጸወታ እዩ። ሴኔጋል ኣብ ዝሓለፈ ክልተ ግጥማት ዓወት ከተመዝግብ ብምኽኣላ ቀዳመይቲ ናብ ዝቕጽል ናይ ርብዒ ፍጻመ ጸወታታት ዝሓለፈት ሃገራዊት ጋንታ ኮይና ናይ መወዳእታ ናይ ዙርያ ግጥም ኣካይዳ። ኣብ ሓንቲ ተዓዊታ ኣብ ሓንቲ ድማ ማዕረ ተፈላልያ ዝነበረት ሃገራዊት ጋንታ ኣልጀርያ ግን ንኽትሓልፍ ግድነት ክትዕወት ነይርዋ። ኣብቲ ግጥም ኣልጀርያ ኣብ 10ይ ደቂቕ ካብ ኣጥቃዒ ሌስተር ሲቲ ኢስላም ሲሌማኒ መሪሕነት ተትሕዛ ሸቶ ከተመዝግብ ክኢላ። እንተኾነ ግን ሴኔጋል ነታ ዝተመዝገበታ ሸቶ ኣብ መበል 43 ደቂቕ ካብ ፓፓ ዲዩፕ ብዝረኸበታ ሸቶ ኣደቓቒሳታ። ንዕረፍቲ ድማ 1 ብ1 ተፈላልየን። ድሕሪ ዕረፍቲ ኣብ ዝቐጸለ ጸወታ መበል 52 ደቂቕ እንደገና ሲሌማኒ ንሃገራዊት ጋንታ ኣልጀርያ መሪሕነት ከትሕዛ ክኢሉ። እንተኾነ ድሕሪ 1 ደቂቕ ሙሳ ሶው ንሴኔጋል እንደገና ማዕረ ገይርዋ፣ እቲ ግጥም ድማ በዚ ውጽኢት እዚ 2 ብ2 ተዛዚሙ። ኣብ ካልኣይ ግጥም ድማ ቱኒዝያን ዚምባብወን ተራኺበን። ቱኒዝያ ኣብ ሓንቲ ግጥም ብምዕዋታ ሰለስተ፣ ዚምባብወ ድማ ኣብ ሓንቲ ግጥም ማዕረ ብምፍላይ ሓንቲ ነጥቢ ሒዘን ነዚ ግጥም ዝኣትየንኦ። ውጽኢታዊት ዝነበረት ቱኒዝያ ድማ 4 ብ2 ክትዕወት ክኢላ። ቱኒዝያ ንሸቶታታ ቅድሚ ዕረፍቲ ካብ ነሲም ሰሊቲ፣ ዮሴፍ ምሳካኒ፣ ጣሃ ያሲንን ዋሃቢ ካዛርን እያ ረኺባተን። ንኽልተ ሸቶታት ዚምባብወ ድማ ነውለጅ ሞሳናን ቴንዲ ንዶሮን ኣውጺሮመን። ኣባላት ካልኣይ ምድብ ትማሊ ብመሰረት ዘካየድዎ ግጥማት ሴኔጋል ሸውዓተ ነጥቢ ብምውህላል መሪሕነት ናይዚ ምድብ እዚ ሒዛ ናብ ዝቕጽል ዙርያ ክትሰግር እንከላ፣ ቱኒዝያ ብሽዱሽተ ነጥቢ ካልኣይቲ ብምዃን ናብ ግጥማት ርብዒ ፍጻመ ሓሊፋ። ልዑል ትጽቢት ዝተገብረላ ኣልጀርያን ከምኡውን ዚምባብወ ድማ ብኣግኡ ናብ ዓደን ዝተመልሳ ጋንታታት ኮይነን ኣለዋ።